ርግጸኛ እየ ሰባት ብዝበሉኻን ብዝገበሩኻን ሕማቕ ተግባር ዝበለጸ ሓሳብካን ክቡር ግዜኻን ሰሪ ጌጋ ሰባት ዘይምቕባልካ ከም ዝኸሰርካ። ክርሳዕ ዘይብሉ ሰባት ብኣኻ ዝዛረቡ እንተ ብሕማቕ እንተ ብጽቡቕ ገለ ለውጢ ኣብ ህይወትካ ምስ ትፍጽም እዮም። እዚ ናይ ህይወትካ ለውጢ ዘይቅበሉ ሰባት ብኣኻ ዝውዕሉ። ኩሉ ግዜ ሕማቕ ከይፈለጥካ ጽባቐ ጽቡቕ ክትፈልጥ ስለ ዘይከኣል፣ ካብቲ ዘይተለወጠ፣ ካብ ትርጉም ህላወ ዘርሓቐ ሰብ፣ ካብ ጌጋ ፈሪሕካ ካብ ከይተለወጥካ ምንባር ናብ ዘጋጥመካ ዕድላት ምልዋጥ ፍቶ። ኣብ ለውጢ ብዙሕ ትምህርቲ ኣሎ። ሰባት ብዝበሉኻን ብዝገበሩኻን ሕማቕ ነገር ብዙሕ ግዜ ተሃሲኻ ምሽ? ኖ፣ ኖ፣ ኖ። እዚ ክኸውን የብሉን። ሓደ ግዜ እዩ ብሰብ ተበዲለ ኢለ ብዙሕ የንጸርጽር። መቸም ከምቲ ኩልና ንፈልጦ ኣሚንካ ክትጥለም ብኣጋ ዝቕበል ነገር ኣይኮነን። ኣዝዩ መሪር እዩ። ብዝኾነ ግን እዚ ኣብ ህይወተይ ምስ ኣጋጠመ ምስ መሓዛይ ኮፍ ኢለ እናዕለልኩ፣ እዚ ንዓይ ከምዚ ክገብረኒ፣ እዚ ንዓይ ይግብኣኒ ድዩ? እዚ ኩሉ ከምዚ እናገበርኩሉ ጽቡቕ ወይ ጸብጺበ ሕማቑ ከተዓባቢ ይጅምር። እታ ብህድኣት ክትሰምዓኒ ዝጸንሐት መሓዛይ ዘረባይ ክውድእ ድሕሪ ምጽባይ፣ ኖ፣ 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 ብጌጋ ሰባት ንስኻ እውን ኣይትጋገ። ሰብ ዝኽእሎ እዩ ዝገብር። ኣብ ህይወት ኩሉ ግዜ ክትርስዖ ዘይብልካ ክትዝክሮ ዘለካን ሓደ ነገር ኣሎ። ንስኻ፣ ኣቦኻ፣ ኣዴኻ፣ ኮታስ እቶም ኣብ ህይወተይ ዓቢ ተራ ኣለዎም እትብሎም ወገናትካ ይኹኑ ካልኦት ክጋገዩ ክብድሉኻ እንከለዉ፣ ንበደሎም ኣልዒልካ ተበዲለ ኢልካ ብዙሕ ኣይትጨነቕ። ጥራይ ሓንቲ ነገር ዘክር፣ ንሳ ኸኣ ሰብ ምዃኖም ዘክር። በቃ ሰብ ምዃኖም ዘክር። ሰብ ምዃኖም እንተ ደኣ ዘኪርካ፣ ኣብ ዓለም ፍጹምን ምሉእን ሰብ ዝበሃል ከም ዘየለ ክበርሃልካ እዩ። እዚ ምስ ዘከርካ ድማ፣ ጌግኦም ግድን ከጋጥሙኻን ፈሊጥካ፣ ንሰብ ካብ ሰብ ኣርሒቕካ ናብ ፍጹምነት ኣቕሪብካ ምጥማት ንዓኻ ሃስያ ምዃኑ ክትኣምን ኢኻ። ሰብ ከም ሰብ ተቐቢልካ ብዙሕ ክጋገ ከም ዝኽእል እመን። እዚ እንተ ፈሊጥካ፣ እንተ ኣሚንካን፣ ካብ ሰባት በዲሎም ኢልካ ምምራር፣ ሰብ ምሉእነት ከም ዘይብሉ ፈሊጥካ ንምሕረት ድልው ኩን እያ ኢላትኒ። ሓቃ እያ። ንሰብ ምሉእ ሰብ ዝገብሮ እቲ ኣብ ጎኑ ዘሎ ብምሕረትን ፍቕርን ዝተመልአ ሰብ ጥራይ እዩ። ስለዚ ካብ ጌጋ ሰባት ምጽብጻብ ሰብ ምዃኑ ዘኪርና ጥራይ ንዝበደሉና ምሕረት ሂብና ሰብ ካብ ምኽሳር ሰብ ንኽሰብ።